ዝኸበርኩም ሰማዕትና፣ ሙሉእ ትሕዝቶ ዜና ሒዝና ቀሪብና ኣለና። ዜና ዘስማዕኩም ዳናይት ተስፋዝጌ፣ ብቐንዲ ነጥብታቱ ክፍልም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ነበርቲ ግዝግዛ ናይ ካልኣይ ደረጃ ቤት ትምህርቲ ክትክፈተሎም ሓቲቶም። ሃገራዊ ፌስቲቫል 2019 ብውዕዉዕ መንፈስ ተዛዚሙ። ኢራን ዘማዕበለቶ ዘመናዊ ጸረ ሚሳይል ናብ መሳርዕ ምክልኻላ ከም ዝጸንበረት ገሊጻ። ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 22 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ሉዓላዊ ባይቶ ሱዳን ሌተናል ጀነራል ዓብዱልፋታሕ ኣልቡርሃን ኣብጺሑ። ፕረዚደንት ኢሳያስ ኣብ መልእኽቱ ንህዝቢ ሱዳን ስለቲ ዘመዝገቦ ታሪኻዊ ዓወት የውሃንኡ ድሕሪ ምግላጽ፣ ኣብ ምምዕባልን ምዕዛዝን ክልተኣዊ ዝምድናን ዞባዊ ምትሕብባርን እወታዊ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ኣብ ካርቱም ኣብ ዝርከብ ቤተ መንግስቲ ኣብ ዝተገብረ ርክብ፣ ኣቦ ወንበር ሉዓላዊ ባይቶ ሱዳን ዓብዱልፋታሕ ኣልቡርሃን፣ ምድልዳል ዝምድና ምስ ኤርትራ እምነ ኩርናዕ ፖሊሲ ጉዳያት ወጻኢ ሃገር ምዃኑ ብምንጻር፣ ዞባዊ ምትሕብባር ንምሕያል ሱዳን ምስ ኤርትራ ብውህደት ከም እትሰርሕ ኣረጋጊጹ። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ ኤርትራ ምስ ቀዳማይ ሚኒስተር መሰጋገሪ መንግስቲ ሱዳን ዶክተር ዓብደላ ሓምዶክ ኣብ ዝገበሮ ተመሳሳሊ ርክብ፣ ኣብ ሱዳን መጺኡ ዘሎ እወታዊ ለውጢ ንዝፈጠሮ ሰፊሕ ዕድላት ንረብሓ ምድንፋዕ ኩሉ መዳያዊ ክልተኣዊ ምትሕብባርን ዝምድናን ንምውዓሉ ብክልቲኡ ወገን ንዘሎ ድልውነት ኣረጋጊጾም። ቀዳማይ ሚኒስተር ሓምዶክ ብተወሳኺ፣ ግጭታት ብምውጋድ ሰላም ምርግጋጽ ቀንዲ ቀዳምነት ሱዳን ከም ዝኾነ ብምጥቃስ፣ ሓገዝ ኤርትራን ኩለን ጎረባብቲ ሃገራትን ከይፍለዮም ተማሕጺኑ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ብቕድሚ ትማሊ 21 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲት ከም ዘብጽሐ ይዝከር። ባህሊ ጽንዓት ብጽንዓት ብዝብል ቴማ ካብ 16 ነሓሰ ኣብ ቀጽሪ ኤክስፖ ክካየድ ዝቀነየ ሃገራዊ ፌስቲቫል 2019 ትማሊ 22 ነሓሰ ብዝተኻየደ ውዕውዕ ጽምብል ተዛዚሙ። ኣብዚ ንሸውዓተ መዓልታት ዝተኻየደ ፌስቲቫል፣ ዞባታት ዘለወን ባህርያዊ ጸጋታት ዘንጸባረቓሉ ኣዳራሽ ምርኢት፣ ነጋድያን ምስ ረቂቕ ባህላዊ ውርሻታት ዝተላለዩሉ ያታዊ ትልሂትን ሙዚቃን፣ ድኮና ኣባይትን ዕለታዊ መነባብሮ ብሄራትን ዝቐረበሉ ቁሸት፣ ስነጥበባዊ ውድድራት፣ ምርኢት ምህዞን ሰንዓን፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣ ምርኢት ፍርያት ትካላት ደንበ ህጻናት፣ ማእከል ትምህርትን ዳህሳስን፣ ከምኡውን ምርኢትን መሸጣን መጻሕፍትን ካልእን ዘጠቓልል ግሩም ትሕዝቶ እዩ ቀሪቡ። ኣብቲ መዛዘሚ ስነ ስርዓት ኣብ ኩሉ ዝቐረበ ትሕዝቶን መሰናድኦታትን ገምጋማዊ ጽሑፍ ክቐርብ እንከሎ፣ ኣብ ዝመጽእ ዓመት ብዛዕባ ክግበር ዝግባእ ምምሕያሽ ዝርዝራዊ መግለጺ ተዋሂቡ። ኣብ መወዳእታ ኣብ ዝተኻየደ ስነ ስርዓት ምዕዳል ሽልማት፣ ብያታዊ ትልሂትን ሙዚቃን ከምኡውን ያታዊ ድኮና ኣባይትን መነባብሮን ቀዳመይቲ ዞባ ማእከል፣ ብኣዳራሽ ምርኢትን ያታዊ መሳርሒ ሙዚቃን ቀዳመይቲ ዞባ ደቡብ፣ ብኣፋዊ ያታ ድማ ቀዳመይቲ ዞባ ዓንሰባ ብምውጻእ ክሽለማ እንከለዋ፣ ኣብ ኩሉ ንጥፈታት ንዝተዓወቱ መተባብዒ ሽልማትን ወረቐት ምስክርን ተዓዲሉ። ነበርቲ ግዝግዛ ንኡስ ዞባ ሓመልማሎ ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ዘይምህላዉ ጠንቂ ምቁራጽ ደቆም ካብ መኣዲ ትምህርቲ ይኸውን ስለ ዘሎ ናይ ካልኣይ ደረጃ ትምህርቲ ክኽፈተሎም ተማሕጺኖም። ንገስጋስ ትምህርቲ ኣብቲ ከባቢ ብዝምልከት ብ18 ነሓሰ ኣብ ዝተኻየደ ዘተ፣ እቶም ነበርቲ ዝተዋደደሎም ኣገልግሎት ትምህርቲ ካብ መባእታ ክሳብ ማእከላይ ደረጃ፣ ቀረብ ጽሩይ ዝስተ ማይ፣ ትካል ጥዕናን ኣገልግሎት መጓዓዝያን ኣብ ርግኣት መነባብሮኦም ዓቢ ኣስተዋጽኦ ከም ዝገበረ ብምሕባር፣ ኣብ ቀረብኦም ካልኣይ ደረጃ ቤት ትምህርቲ ብዘይምህላዋ ግን ደቆም ብሓፈሻ፣ ደቂ ኣንስትዮ ድማ ብፍላይ ትምህርቶም ከቋርጹ ይግደዱ ስለ ዘለዉ እቲ ጉዳይ ዕቱብ ቆላሕታ ክወሃቦ ተላብዮም። ኣቦ ወንበር ኮሚተ ቤት ትምህርቲ መባእታን ማእከላይን ደረጃ ግዝግዛ ኣቶ እድሪስ መሓመድ ኑር ዑስማንን ኣመሓዳሪ ከባቢ ግዝግዛ ኣቶ መሓመድ እድሪስ ኣሕመድን ብጊደኦም፣ ኣብ ትምህርቲ ዘለዎም ድሌታት ንኸይግታእ ደቆም ኣብ ከባቢኦም ናይ ካልኣይ ደረጃ ትምህርቲ ዝቕጽልሉ ባይታ ክፍጠር ኣዘኻኺሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ ቃል፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንኽዓቢ፣ ንቕሓት ሕብረተሰብ ክብ ክብል ከም ዘድሊ ጠቒሱ፣ እቲ ጉዳይ ፍታሕ ንኽረክብ ምስ ዝምልከቶም ኣካላት ክዝረበሉ ምዃኑ ገሊጹ። ኣብ ንኡስ ዞባ ሓመልማሎ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 32 ትካላት ትምህርቲ ኣብ ንጡፍ ኣገልግሎት ይርከባ። ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ትማሊ ንሻብዓይ መዓልቱ ኣብ ዝቐጸለሉ ክልተ ግጥማት ኣእንጊዱ። ፈለማ ዝተጋጠማ ሃገራውያን ጋንታታት ሱዳንን ሶማልያን እየን። እቲ ጸወታ ድማ ብዓወት ሃገራዊት ጋንታ ሶማልያ 2-0 ተዛዚሙ። ሃገራውያን ጋንታታት ኤርትራን ኬንያን ዘካየድኦ ካልኣይን ወሳንን ግጥም ድማ ሃገራዊት ጋንታ ኬንያ 2-1 ተዓዊታትሉ። ሎሚ ድማ ታንዛንያ ምስ ሩዋንዳ፣ ኡጋንዳ ድማ ምስ ደቡብ ሱዳን ክጋጠማ እየን። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ምስ ሃገራት ምዕራብ ዝጸንሓ ምፍሕፋሕ እናኸረረ ዝመጽእ ዘሎ ኢራን፣ ብውሽጣዊ ዓቕማ ዘማዕበለቶ ዘመናዊ ጸረ ሚሳይል ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እዚ ብባቫር 373 ዝተሰምየ ዝተራቐቐ ኣጽዋር፣ 300 ኪሎ ሜተር ርሒቑ ንዘሎ ሚሳይል ከለሊ፣ 250 ኪሎ ሜተር ርሒቑ ንዘሎ ድማ ከምክን ከም ዝኽእል ሰብ መዚ ምክልኻል ኢራን ገሊጾም ኣለዉ። እዚ ሓድሽ ጸረ ሚሳይል ምስቲ S-400 ዝተሰምየ ጸረ ሚሳይል ሩስያ ዝመጣጠን ዓቕሚ ከም ዘለዎ እዮም እቶም ሰበ ስልጣን ብተወሳኺ ዝሕብሩ። በዚ ድማ ወተሃደራዊ ዓቕሚ ኢራን ኣብ ምጉልባት እወታዊ ተራ ከም ዝህልዎ ናይ ቀረባ ተዓዘብቲ ይእምቱ። ይኹን እምበር፣ ምምዕባል እዚ ኣጽዋር ኣብ መንጎ ኣሜሪካን ኢራንን ንዝጸንሐ ወጥሪ መሊሱ ከዕርጎ ከም ዝኽእል ነቲ ኩነታት ብቐረባ ዝከታተሉ ተንተንቲ ይገልጹ። ኢራን፣ ምምሕዳር ፕረዚደንት ዶናልድ ትራምፕ ካብቲ ኣብ 2015 ዝተኸተመ ኒውክለሳዊ ስምምዕ ድሕሪ ምስሓቡ፣ ኒውክለሳዊ መደባታ ከተደንፍዕ ምዃና ክትሕብር ጸኒሓ እያ። ናይጀርያ ንሳልሳይ ተኸታታሊ ዓመት ካብ ሕማም ፖልዮ ነጻ ምዃና ብቕድሚ ትማሊ 21 ነሓሰ ብወግዒ ኣዊጃ። ብመሰረት ጸብጻባት ጥዕና እታ ሃገር፣ እቲ ሕማም ኣብ 2016 ኣብ ዞባ ቦርኖ ድሕሪ ምቕልቃሉ ክሳብ ሕጂ ከም ዘይተራእየ ተፈሊጡ። ነቲ ሕማም ንምጥፋእ ሓያል ጻዕሪ ከም እተኻየደ ዝሕብሩ ሰብ መዚ ጥዕና ናይጀርያ፣ እቲ ጻዕሪ ገና ቀጻሊ ምዃኑ ኣረዲኦም። እዚ ኣብ ናይጀርያ ኣብ ቃልሲ ሕማም ፖልዮ ዝተመዝገበ ዓወት፣ በቲ ሕማም ብዝያዳ ንዝጥቅዓ ካልኦት ሃገራት ኣፍሪቃ ትምህርቲ ከመሓላልፍ ከም ዝግባእ እዩ ውድብ ጥዕና ዓለም ዝገልጽ። ሕማም ፖልዮ ብደረጃ ዓለም ከም ዝጎደለ እኳ ዝግለጽ እንተኾነ፣ ዝተወደነ ብዘይምዃኑ ግና ኣብ ገለ ሃገራት ኣሰካፊ እናኾነ ይመጽእ ከም ዘሎ ጸብጻባት ጥዕና የረድኡ። ኣፍጋኒስታንን ፓኪስታንን በቲ ሕማም ሕልፊ ካልኦት ሃገራት ዝጥቅዓ ምዃነን ይግለጽ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።